مدام منسيات عبريد يرنا سلام نعكم يخوننا بكل قرنعة عالم تركبوا زخبركم سمعت راديو إرنا بحفشة بفلاي كأتختاتلت مدام منسيات كما يتقنيو حموس كوينو نعكم يخون يمزبلنا مدبات حزنا بساعتنا ترخيبنا لنا كسافت أمي مدباتنا مساخم زلخو أخبارات محاري سنايت أنحط مدام منسيات عبريد يرنا أبسي ولا حدا أي تقدف بزيك أسر أجري ولا حدا أي توسد بزيك سئلي زيت تصحفو تابيلا مسنببه فلفل سولومونا كم زاتو رقص انيا خونه مكينو كاب اورا منجدي اليو ابو حسبوتا دحر مقماطو خا صباقه فلفل سولومونا كستمقر دق عدنا ناي باريا زيما انافاصه كاب مكينو ورده اتا صحفتي قدمنا فلفل ممصو بعلال فلطايو ناب اب مصقع كا موبايل العلو ساله صنيحو اب غونتا تابيلا قيمو نبس حويسو مستا صحفتي سئل وسده أبزي ولا حدا أي تقدف بزيك أسر أجري كابزي ولا حدا أي توسد بزيك سئلي نتات صحفتي دقاقي مخنبوان كله قلت صباق هابتو فلفل سلمونا بلو معاتا قراب جمجيو بدمس أعواف ماميقو دنقلنو أخحلو انتخوينو كم تصحف بزيك أسر أجري كالق كحاف محاف كهلو كم زيبلو تردقو أبزي ولا حدا يتقدف بزيك أسر أجري اتبل دس بلتو صحفتي اب قبر خو علا دما اب ايدو حيزوا زنبره صنقق غوما مايسحا نصباق فلفل سلومنا خيتغعزيو متان افلفل بزيك أسر اجرو كالق كيقدف طنققه تتححزو كساب مقحف بوتا زركب كا نتا قرعرع اب ايدو حيزوا زورت قصله زبرقرق حبر زلوو طبق ريو فيديو ريكورد وليو ددحري غويه اتطبق سب نزغودو زي غدا نزي غودو زواغا ጨካን ፍጥረትዩ ግዲሉ ነፍስ ያውጽእኒ ነሐይለብኡ ይሃድም ነይሩ ሰላማው ኸአ ከሳብ ጉድጓዱ ዘአቱ ሰዓቦ ጠበቅ ነፍሱ ድሒኑ ናባዓቱ አተወ ናይ ህይወት ነገር ጉድጓድ ንገሌና መቅበሪ ንገሌና መጽለሊ ሞባይሉ አብጅቦዋትዩ አቃልቡኡ ናብ ዘሰሓቦ ድምጺ ዛወነ ሰላማዊ ድሕርቲ ኤርትራ ዝተሐወሰቶ ኣብ መንጎ ሕወሓትን መንግስት ፌደራልን ዝተኻየደ ኹናት ዝግመባልዩ ዓዱ ክርኢ መጽዩ ክልተ ኻሚት ከፊሉ ዓዲ ኻኣቱ ዝገበሮ ቀንዲ ምኽንያት ግን ኣዴኻ ሓሚማላ ኣፈርኩቡ ምስተባህለዩ ወላዲቱ ርኢዋ ጥዕናኣ ክሳብ ዝመሓየሽ ኣብ ጎድና ኾነ የግዳስ ኣዲኡ ጥራይ ዘይኮነ ዳርጋ ኩሉ ህዝቢ ኤርትራ ሓሚሙ ይጸኒሕዎ ብዓቢኡ ሃገሩ መብራህቱ ዘይብላ ጽልግልጋ መኽንዮም ሰላማዊ ህዝቢ ብዘበሳበሱ ሰረቕቲ ኣዕለቕሊቓ ጸኒሓቶ ደቂ ዓዱ መነባብሮ ምኽኣስ ኢኖሞ ሰሪሖም ከይነብሩ ሰብ ግዜ ተጻቢኦሞም ብጥሜት ዳር ትርኢት ሪኦም ብስእነት ክሳቐዩ ተዓዘበ እቲ ዝሕዝን ግን ጨው መለማምንቲ ዝኾና ጎረባብቲ ተተፋኒነን ብጽልኢ ተዓብዒበን ክትሓላለዋ ኣስተባሃለ እቲ ምኽንያት እንታይ ምዃኑ ክምርምር ምስ ጀመረ መበገሲኡ ኩናት መንባሩ ተረድአ አንትደ አያግላዝ ገኸመያሎ ክብል ይሓተትሞ እንታልካዮ ነው በሎ ዝብል መልሲ ይወሃቦ ዋ አምለሰት ስኸይ ነገረትን ተመርዓ ኢሉ አሞንጎ ሓጎስ መተዓቢቱ ዘይምሕባሩ የስተማስልሞ መር አምለሰት ደኣ መንዱ ተሓዊስዎ እዩ ጣይት ደይረኸበትን ምስኪነይት ቆልዓ ዝብል ግብረ መልሲ ተደግሞ ድሒርኩም ዝበጽሖ አደምለሰት መንቀሳቀሲ ዘይብሎም መንእስያት ጠቂና ናብ ግንባራት ከም ዝለኣኹ ስለትገብር ያ ዘይትፍቶ ንሳ ጥራይ ዘይኮነ ግን ወደይ ኩናት ኣትዩ ደኣ ጓል ዓይኒ መዓርደያ ደቂ ሓቂፋ ክትነብር ዝብል ቅንኢ ዝመበገሲኡ ነባረት ከባቢ ንሓድሕዱ ተጠቃቂኑ መንእስያት ካብ ዓዶም ከም ዝርሕቑ ምግባር እዩ ትዝኸፍአ ጸገም ካብዚ ዝቐነዮ ጋዕገልጠማዊ ሓሳብ ክገላገሊ ድማ ሰላማዊ ነፍሱ ክዕርፍ መኪና ተኻርዩ ንፍልፍል ነቒሉ ሰላሙ ሙሉእ ከይከውን ግን ገለ ወጫጭ ድምጺ ሰምዐ ናብቲ ዝርብሽ ድምጺ ሙዚቃን ሆይ ሆይታን ኣበለ ሙሉእ ሚሊታሪ ክዳን ዝተኸደነ ጎበዝ ዕንፀይት ተሰኪሙ ክኸይድ ርዩ ናብቲ ድምጺ መሪሕዎ እንተኸደይሉ ደድሕሪኡ ሰዓበ ነቲ ወዲ ይፈልጦዩ ኣብ ብዙሕ ፊልምታት ኤርትራ ብብቕዓት ክዋሳእ ርኢዎ ኣሎ ብጻይ ተዋሳኣይ ሰላም በሎ
ካብ ደገ ዝመጸኻ ኢኻ ትመስል ካበይ ኢኻ ጀርመን ኣሕጺሩ መለሰ ሰላማዊ ዓድና ከመይ ረኺብካያ ኤርትራ ተናፋቒት እያ ኖ ሰብ ካብ ኣስመራ ወፂኡ ከመይ ገይሩ ክነብር ይኽእል ብጣዕሚ እዩ ዝገርመኒ ኣንታ ዋላ ምስ ኣንከለና ኮይና እናፈቓ መንእሰይ ብዘይ ኣስመራ ኣዒንቱ ኣንከባለለን ወዲ ኣስመራ ይኮንኩን ሃይኮታ ትፈልጣ ዲኻ ወዲ ሃይኮታ እየ ሰላማዊ ወዲ ኣስመራ ዘይምዃኑ ሓበሮ ሃይኮታ ምርኢት ከነርኢ ብዙሕ ግዜ ኸይደየ ኣለኹ እታ ዓዲ ሃሩ ገዲፍካ ኬፍ ኣለዋ ኣዋልድ ብፍላይ ፖው ስነ ጥበበኛ ብነዊሕ ኣፋፀየ ሰምሃር ኣደ ዝፈትዋ ጓል እያ ጓል ሃይኮታ እያ ሰምሃር ትፈልጣ ዲኻ መልሲ ተጸበየ ኣይፈልጣን እየ ሰላማውን ኣሕፂሩ መልሱ ሃበ በልንካ እሞ ነዛ ዕንጨይቲ ሓግዘኒ ንዓናይ ምሳና ተዘናጋዕ ምዞም መሳርሕትና ድማ ኸነላለየካ እምበር እኳ ትፈልጦም ኢኻ መሪሕዎ ናብቲ ዕሙር ሙዚቃ ዘእንገደሉ ቦታ ወሰዶ እቶም 00 ሰነፋት ተምሃሮ ድምፂ ኣዕዋፍ ዘህጥም ዓባይ ሞንታርቦ ተኺሎም ረዘና ዓለም ዝርከቦም ብናይ ድምፃዊ ረዘና ዓለም ደርፊ ዝስዕስዑ ብዙሓት ዝፈልጦምን ዘይፈልጦምን ስነ ጥበባውያን ጸንሕዎ ጽምዋ ስፍራ ወጫጪ ዘለዎ ድሃይ ሰሚዑ እምባሕ ከም ዝተባህለ ህፃን ክብህርር ተራእየ ኣግራብ ፍልፍል ብንፋስ ነይነይ እናበሉ መዝሙር ሰላም ከይፋጺ ናብ እዝኑ ዝወፅእ ዝነበረ በሎ ቁተሎ ዝብል ሙዚቃ ግዲ ጸሊእዎ እዝኑ ዲቑ ቆጽሊ ድኒኑ ኣስቀጠ ነቲ ግብጃ ብቁፅሪ ውሕዳት ዘይኮነ ኣህባይ ዝተሰንደወለን በናና ኸኣራርያ ኢለን ተሓዊሶንኦ ነበራ ሰላማዊ ሰላሕና በለ ተጸንበሮም ካብ ጀርመን ይመጽኡ ሰላም በልዎ ተዋሳኣይ ደሃዩ ኪኖት ዝወፅእ ዝነበረ ሙዚቃ በሪኹ ምስ መሳርሕቱ ኣላለዮ ንኹላቶም ብዓይንቱ ሰላም ተሂቡ ተሰኪምዋ ዝነበረ ዕንፀይቲ ኣብ መሬት ሰዋቢሉ ድሕሪ ምስንዳው ኣብ ሓንቲ ጸፋሕ እምኒ ኮፍ በለ እቲ ተዋሳኣይ ነታ ዕንፀይቲ ልዒሉ ናብቲ ስጋ ዝጥበሰሉ ዝነበረ ዓብ ድስቲ ወሲዱ ኣብ ሓዊ መለሳ ጸኒሑ ቢራ ሒዙ መጺኡ ምስኡ ኮፍ በለ ተዋሳኣይ ካብ ጅቡኡ ሞባይል ኣውፂኡ ኣብ ፈቐዶ ግንባራት ምስ መንእሰያትን ታንክታትን ዝተሳእልዎ ስእሊ ከርእዮን ከሎ ሰላማዊ ሕርቃን ሳዕሪርዎ ደጋጊሙ ቢሩ ይጭልጥ ነበረ ጽቡቕ ኣይተሰምዖን ምስቶም ብባሩድ ዝጨናጉዑ መንእሰያት ገድሊ ምስ ኣሎም ንጥፍኣቶም ተዓጢቖም ስጎኦም ዝበልዑ ደሞም ዝሰትዩ ካደራት ጽልኢ ምንባሮም ተገንዚቡ ጽልእ ኣበሎም ቀደም ምስ ስነ ጥበባውያን ደቂ ዓዱ ስእሊ ክወስድ ዝሃርፍ ዝነበረ ሕጂ ግብሮም ርዩ ፈንፈኖም ፍልፍል ሰሎሙና ከምቲ ዝሃረፋ ከምቲ መጀመርያ እቱ ምስ በለ ዝኾኖ ብፍቕሪ ክሪኣ ዓቕሙ ወሓዶ ፍልፍል ተምሳጡ መንጢላ ምስ ሕልንኡ ኣባኣሰቶ ኣእምርኡ ክሕድስ መጸ በቲ ብርቱዕ ድምፂ ተናዊጹ ውሽጡ ዕግርግር ኢልዎ ኣብ ነውፂ ተሸመመ መውደኽደኽቲ ዝህዝርጡላ ግንባሮም ንሃገር ዝሃቡ ጀጋኑ ንሶምን ደቆምን ኣብ ዘይከብሩላ ዓዲ ምህላው ተገንዘበ ቁጣዕኡ ናብ መላእ ኣካላቱ ተዘርወ ጭንቕ በሎ ክሳብ ዝርህፁ ዝዘሉ ዝስዕስዑ ዝነበሩ ስነ ጥበባውያን ደቂ ዓዱ ኣብ ተስካር ሓዎም ከበሮ ዝድስቑ ኣረሜናት ምዃኖም ጉሁድ ኮይኑሉስ ቆለጭ ኢልዎ ካብ ዝነበሮ ብድድ በለ ሓቁኹም ደይ ንዓኹም ንመንጥዒሞ ኣሎ ካብ ሓደ ሙዚቀኛ ማይክ ተቐቢሉ ኣግባዕበዐ ኣብዚሕካ ኣለኻ ሓንሳብ ኮፍ ስከብልዎ ማይ ኣምጽኡሉ ዝሑል ማይ ኣፍስስሉ ካበየ ከባቢ ዝስማዕ ድምፂ ነበረ ብደም ኣሕዋትኩም ዝሰኸርኩምስ ንስኹም ደኣ ብዓውታ ነዛ መልሲ ደጊሙ በታ ዝመጻ ተዓዝረ ሰላማዊ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ትብጻሕ ናብ ወለዶይ ንስኻ ጸዋሪኻ ከኣለ ኩሉ ኣሕላፍ መዓት ሽግር ዘይሰንብዶ ዘይድሃል ሓጺናዊ ፍጥረት ብርግጽ ጽባሕ ሞይታትካ ሱባሓት ራእይታትካ ዓቢሮም ሕልምታትካ ምስ ኣወጃበሩ ወይ ኻት ሰዲድካ ሓደ እዋን ግን ደቂሱ ዘይሓድር ንፉዕ ሓላም ነበርካ ሕልምታትካ ዓበይቲ ካብ ነብስኻ ሓሊፎም ንስድራኻ ንሃገርካን ማዕረ ዓለማት ዝሰርዑ ብሉጻት ራእይታት ነበሩ ኣድማስ ዝቐድድ ትምኒታትካ ግን ገና ከይተብገሱ ተቖፂኦም እንተ ንስኻ ግና ምን ናይ ወጸካን እዩ ከም እንደገና ተሓልም ከም እንደገና ጸጽብቑ ትትስፎ
ወዲ ዓደይ ንስኻኮ ከም ቆልዓ ናይ ቆልዓ ከም መንእሰይ ናይ መንእሰይ ከይረኣኻ ከይተረኣኻ ከይተረርካይኻ ጎቢስካ ሸባብ ክንስኻ ቀበጥበጥ ከይበልካ ሓላፍነት ገዛ ተሰኪምካ ከም አቡዒ ዕድመ ዘሎ ኮተቴ ክትሰቲ ክትዕውል ደስ ዝበለትካ ጓል ክትምርዖ ግቡእካ እዩ ነይሩ ግን ኣይኮንካዮን ናብራ ሕርሕራይ ገይሩ ደቂስካ ኣብዘ ዕድሜኻ መጺጽካ ጎቢጥካ ኣሪክካ ሓሻካ መዛኑኻ ዝበጽሕዎ ክበጽሕ ክመሃር ምስ ምዕባለ ዓለም ክላለ ኸማን ኣይበልካን ኣቦታትካን ሓቦታትካን ጉዳይ ሃገር ተባሂሎም ሜዳ ምስ ወጹ ኣይተመልሱን ማእዝንካ ዘትሕዙ ኣያታትካ ኣብ ከባቢኻ ዘይነበሩ ክነሶም ግን ከም ወርቂ ብሓዊ ተፈቲንካ ብሉጽ ኮንካ ንዓለም ትቕልቂልካያ ወሎደይ እንታይ ይግበር ግዜ ሓገዘካን ንመንእሰያት ኤርትራ ዘይከውን እዋን ኣርኪቡ ካብታ ትፈትዋ መረበትካ ክትስደድ ኣማራጺ ኣይተሓተትካን ተጋደል ዝብል ህይወት ኣያታትካ ዘጥፍእ መጸዋዕታ ጽንተት መጺኡ ካልኣይ ግዜ ግን ኣይዓሻኻሉን ክሰርቀኒ ዝረኣኽዎስ ክመልሰለይኒ ኣምኖ ምስላ ቦታትካ ጉርሒካ ህይወትካ ክትድሕን ተሰዲድካ እወ ድራር ውልቀ መላኽያን ከይትኸውን ምድረ በዳ ሰሃራን ማእከላይ ባሕርን ተሳጊርካ ካብቶም ትፈትዎም ወለድኻን እተፍቅረ ሃገርካን ተፈላሊኻ ከምቶም ባሕሪ ስደት ወሒጦም ዓዶምን ኣዲኦምን ዝረስዑ ግን ኣይረሳዕካን ነህምያ ኢየሩሳሌም ካብ ዝርስዓክስ መልሓሰይ ኣብትን ሓገይ ትጣበቕ ከም ዝበሎ ንስኻውን ህዝበይ ካብ ዝርስዓካስ ትንፋሰይ ካብ ነፍሰይ ትሰደድ ብምባል ህዝብኻ ንሃገርካን ከይትርስዕ ብመንፈስ ቃልኣቲኻ ወላኳ ኣካልካ ርሑቕ ይግሽ መንፈስካ ግን ዓደይን ህዝበይን ይብል ሕልናኻ ባሕርን ጣሕርን ተሳጊሩ ብመንፈስ ምስ መረበትካ ትራኸብ ረኸመይ ዝበለ ዘይብትኽ ፍቕሪ እዙ እቲ ዘገርም እቲ ዘሕዝን ስደት ወፂእካ ገንዘብ ሒስካ ክትብቅዕ ክትምርዖን ክትድርዖን ዘይምኽኣልካዩ እቲ ምንታይ ንስድራኻ ወርሓዊ ገዛ ክራይ ትልእከሎም ንኣሕዋትካ መምሃሪ ክፍሊ ትሰደሎም ንናይ ርሑቕ ቤተሰብካ ኣብ ናይ ሓጎስ ውራዮም ኣብ ናይ ሓዘን ጸገሞም ኣብ ጎድኖም ደው ክትብል ትግደድ እዚ ኩሉ ሓሊፉ ግን ከኣ ኣይሓለፈን ካልኣይ ጸጉሪ ክሳብ ተብቁል ዝሓትትካዮ ከይተመለሰ ክትህብ ትግደድ ኣለኻ እቲ ካልእ ስቅያት ጌርካ ከም ዘይገበርካ ዘይትምስገን ምዃንካ እዩ ነቲ ራእይኻ በቲኑ ሕልምታትካ በርዒኑ ፍቕደ ስደት ክትንከራተት ዝገበረ ውርቀ መላኺ ኣይሰግድን ስለ ዝበልካ ጥራይ ከዳዕ ትስመ የኣክል ግፍዒ ህዝበይ የኣክል ስቅያት ዓደይ ስለ ዝበልካ ጥራይ ቅልውላው መንነት ዘለዎ ሸያጥ ዓዱ ይብሉኻ በዝንበትን እናተጸረፍካ ግን ንኹሉ ጸማም እዝኒ ሂብካ ጉዕዞኻ ትቕጽል ወለዶ ናይ ሕማመይ እዚ ኩሉ ሓይሊ ግን ካበይ ይመጽዩ ኣረ እዚ ኩሉ ትብዓት መን ይስኒቕካ ፍጥር ካብ ትብል ተኻፋለ ስቅያት ኮንካ ክትብቅዕ ሓመድካ ልሒስካ ምትንሳእ መን መሃረካ መንገዲ ዓወት መንገዲ ለውጢ በየንን ካበይን ምዃኑ ዘርአየካያ ዘየሎ ዕውት ክትከውንሲ ካበይ ኮነልካ ዝኸበርካ ወዲ ዓደይ ክብሪ ንዓኻ ርግጸኛየ እዚ ሎሚ ብፍላጥ ድዩ ብዘይፍላጥ ዝዝንጥለካ ዘሎ ኣካል ጽባሕ ኣብ ጎንኻ ክኸውን እዩ እዚ ሕጂ ኣብ ልዕለይኻ ዝወርድ ዘሎ ግፍዒ ጽባሕ ነበርያ ነበረ ክኸውን እዩ ጸረፍትኻ ዓይንኻ ክርእውን ኣይክደፍሩን እዮም ከምቲ ድምፃዊ ዮሃንስ ትካቦ ዝበሎ ሓቂ ኣፋውፂኣ ክትዛረብ ምስ ጀመረት እዋን ፍለፍለ ምስ ኮነ ቀባእቲ ጸለሎ ጸላም ተኸዲኖም ንጽህናኻ ጸንበለል ክብል እዩ ቅንዕናኻ ተገሊሁ ደዋኔኻ ክትሕል እትርእየሉ ግዜ ርሑቕ ኣይኮነን ነታ ኣብ ድቃስካ ተሓልማ ዲሞክራሲያዊት ኤርትራ ኣብ ጋህዳ ዓለም ፈጢርካያ ናጽነታን ሓርነትካን ወሊድካያ ሪኦም ከጣቕዑልካዮም ኣብ ጎንኻ ምስ ኮኑ ይቕሬታውን ክሓቱኻዮም ክሳብ ሽዑ ግን ከም ቀደምካ ትረር ቆርበትካ ርጉድ ተመሃር ተመራመር ተቓለስ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ንሎም ዘዳልናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድጋኩም ሰናይ ቅነ